ሰላመከ ወእቀባእ መከራ ሀባ ሰላመከ ወእቀባእ መከራ ለሀገሪትነ ኤርትራ ለሀገሪትነ ኤርትራ። ሰላም ናይ እግዚአብሔር ምስ ኩላትና ይኹን። ተኸታተልቲ መደብ ፍኖተ ሎዛ ኣብ ግዚኡ ሓፈሻዊ ንጥፈታት ቤተክርስትያን ሒዙ ዝቐርብ ናይ ኣውደ ዜና መርሃ ግብሪ እንሆ ሰናይ ምክትታል። ንመበል 19 ሓበራዊ መንፈሳዊ ጉባኤ ኣብያተ ትምህርተ ሰንበት ንኡስ ሃገረ ስብከት ንግስነት ኔዘርላንድስ እቶም ናትና እውን ዕለታዊ ምግቦም ባዕሎም ከሓድዩ ሰናይ እዮ ክሰርሑ ደኣ ይመሃሩ እምበር ብዘይፍረ ኣይንበሩ ኣብ ትሕቲ ዝብል ሃይለ ቃል ተቓኒዑ። ብዕለት 4 ሓምለ 2026 ፈረንጂ ኣብ ዞባ እትሬኽት ከተማ እትሬኽት ኣብ ዝርከብ ቤተ ክርስቲያን ደብረ ጽዮን ቅድስተ ቅዱሳን ድንግል ማርያም ናይ ኩለን ኣብ ትሕቲ ጽላል ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝመሓደራ ናይ ንኡስ ሃገረ ስብከት ንግስነት ኔዘርላንድስ ኣብያተ ክርስቲያናት ትምህርተ ሰንበት እቶም ናትና እውን ዕለታዊ ምግቦም ባዕሎም ክሓልዩ ሰናይ እዮ ክሰርሑ ደኣ ይመሃሩ እምበር ብዘይፍረ ኣይንበሩ ኣብ ትሕቲ ዝብል ሃይለ ቃል ሓባራዊ ጉባኤ ተቓኒዑ። ዕላማ ናይዚ ቴማ እዚ ኣብ ስደት ዝነብር መንእሰይ ተኪትን ተጸባይነትን ሲዒሩ ብትግሃትን ተወፋይነትን ኣብ ዝተዋፈረሉ ናይ ትምህርቲ ሞያዊ ስራሕ ብሉፅን ክብርን ብምርኣይ ንኣምላኽ ዘኽብር ምስክርነት ክኸውን ከምኡውን ኣብ ተጠቃምነት ናብ ወሃብነት ብምስጋር ንማሕበረሰቡን ንቅድስት ቤተ ክርስቲያንን ፍረ ዘለዎ በረኸት ክኸውን ንምልዕዓልን ምዝኽኻርን ዝዓለመ እዩ ነይሩ። እቲ መደብ ብጸሎት ድሕሪ ምኽፋቱ ነዚ ቴማ ዘማእከለ ዓሚቕ መንፈሳዊ ትምህርቲ ብናይ ዕለቱ ዝተመደበ መምህር ዲያቆን ኣሮን ተስፋይ ተዋሂቡ። መምህር ኣብ ትምህርቱ ፍረ ዘለዎ ህይወት ብእምነትን ብመስርሕ ትምህርትን ዝመጽእ ደኣ እምበር ብሃንደበት ዝመጽእ ከም ዘይኮነ ብምብራህ ኩሉ መንእሰይ ግዚኡ ብኣግባቡ ክጥቀመሉን ክእለቱን ሕብረተሰብ ንምህናፅ ከውዕሎን ከም ዘለዎ ኣገንዚቡ። ድሕሪ እቲ ትምህርቲ ብመዘምራን ዓበይትን ማእከሎትን ኣባላት መንፈሳዊ መዛሙር ብሕብረት በብእብረ ቀሪቦም። ካብዚኦም ድማ ሰናይ ንምግባርሲ ድልየታት ኣሎኒ ፍረ ልሳን ኣበው ከምኡውን ሃሌሉያ ሃነፃ ልኡል ለቤተ ክርስቲያን ዝብሉ ያሬዳውያን መዛሙር ብቋንቋ ትግርኛ ቀሪቦም። ምስዚ ብምትሕሓዝ ኣብ ስደት ንዝዓበዩ ህፃናትን መንእሰያትን ከምኡውን ንከባቢያዊ ማሕበረሰብ ማእከል ብምግባር ብቋንቋ ኔዘርላንድስ ኤረዛይኾድ ኢንደሆኸ ቪካን ማይስኻይደ ከምኡውን ማርያ ኤስክሮተር ዝብሉ መዛሙር ስዒቦም ቀሪቦም። ብወገን ክፍሊ ስነ ጥበብ ድማ ብትሕዝትኡ ዝተናኣደ መንፈሳዊ ግጥሚ ከምኡውን ነቲ ቴማ ዝያዳ ዘብርህ ኣስተንትኖ መዝሙር ሕጅዶ ተመሊሰ ዝብልን ቀሪቡ። ኣብ መወዳእታ ቤት ጽሕፈት ትምህርቲ ሰንበት ንኡስ ሃገረ ስብከት ነዚ ዓቢ መንፈሳዊ መደብ እዚ ክውን ንምግባር ዝተገብረሉ ኩለንትናኡ ደገፍ ንዘበርከቱ ኣባላት ንኹሎም ብዝረአን ዘይረአን መንገዲ ሓገዞም ንዘበርከቱ ኣባላት ዕዙዝ ምስጋንኦም ምስ ኣቕረበ ብናይ ሕብረት ጸሎት ፍጻመ መደብ ኮነ። ክብረ በዓል ቅዱስ ስላሴ ኣብ ከተማ ናይ መኸን ብድምቀት ተባዒሉ። ክብረ በዓል ቅዱስ ስላሴ ኣጋዕዝተ ዓለም ስላሴ ናብ ቤት አብርሃም ዝኣተወሉ ምክንያት ብምግባር ኣብ ቤተ ክርስቲያን ቅዱስ ስላሴ ናይ መኸን መራሒ ስራሕ ንኡስ ሃገረ ስብከት ንግስነት ኔዘርላንድስ ሊቀ መዘምራን መርጌታ ገብረ ማርያም ቀሲስ ለኣከን ዋና ጸሓፊ ንኡስ ሃገረ ስብከት ቀሲስ ዮናስ ተክላይን ካብ ዝተፈላለያ ከተማታት ዝመጹ ውሉደ ክህነት ተማሃሮ ቤት ትምህርቲ ሰንበትን ምእመናንን ኣብ ዝተረኽብሉ ብዕለት 13 ወርሒ 7 2026 ብድምቀት ተኸቢሩ። ብድሮ ናይቲ ዕለት ሊቃውንት ቤተ ክርስቲያን ካብ ሰዓት 5 ድሕሪ ቀትሪ ክሳብ ሰዓት 8 ድሕሪ ቀትሪ ነቲ በዓል ዝምልከት ቃል እግዚኣብሔር እናዜሙ ዝግባእ ስርዓተ ዋዜማ ኣብፂሖም። ፍርቂ ለይቲ ምስ ኮነ ደወል ቤተ ክርስቲያን ተደዊሉ ሊቃውንት መምህራን ድማ ንኽብርን ልዕልናን ቅድስት ስላሴ ብዝገልጽ ስብሓተ እግዚኣብሔር ከብጽሑ ሓዲሮም። ብድሕሪ እዚ መጽሓፍቲ ተኣምር ተነቢቦም ጸሎተ ኺዳን ምስ በጽሐ ማሕተም ኩሉ ጸሎታት ዝኾነ ስርዓተ ቅዳሴ ተሰርዐ። ቀጺሉ ስርዓተ ዑደት ንምፍጻም ታቦት ብመሪሕነት ወርቂ መስቀልን ማዕጠንትን ዝሓዙ ለባስያን ውሉደ ክህነት ብወረብ ሊቃውንት ብመዝሙር ትምህርቲ ሰንበትን ብዕልልታን ምህለላን ምእመናን ተዓጅቡ 3 ግዜ ዘይሩ ኣብ ዝተዳለወሉ ስፍራ ምስ ቆመ ለዘብ ሊቃውንት ቀረበ። መምህር ናይቲ ዕለት ድማ ምስ ናይ ኣቦና አብርሃም ታሪክ ብምትእስሳር ንሕና ድማ ከም ኣቦና አብርሃም ብእምነትን ግብርን ጽኑዓት ክንከውን ኣሎና ብምባል መልእኽቶም ኣመሓላሊፎም። ኣብ መወዳእታ ቃል ምስጋና ካብ ሰብኻ ጉባኤ ቅዱስ ስላሴ ቤተ ክርስቲያን ናይ መኸን ዝኾኑ ቀሲስ ሳሙኤል ብርሃነ ንኹሎም ተሳተፍቲ እቲ ዘርኣይዎ ፍቕርን ሓድነትን መርኣያ ኣብ ቅድስት ቤተ ክርስቲያን ዘለዎም ስጡን ፍቕሪ ምዃኑ ምስ ገለጹ እቲ በዓል ብጸሎትን ምህለላን
ተዛዚሙ ቅዱስ ሲኖዶስ ክንስሑ በተደጋጋሚ ተመኺሮም ምስማዕ ንዝኣበዩ ብግዜት አንቢሩ በተደጋጋሚ ኣብ ልዕሊ ክብሪ ኦርቶዶክሳዊት ቤተ ክርስቲያን ኤርትራ ጳጳሳታን መምህራናን ካህናታን ዲያቆናታን ክቡራን ምእመናናን ኣብ ማሕበራዊ መራኸቢ እናቐረቡ ንህዝቢ ኣደናጋርን ንኽብሪ ቤተ ክርስቲያን ብዝገሃሰ ብሓሶት ወይ ብተባህለ ብዝህቦ ኦርቶዶክሳዊ ቃልን ኣብ ልዕሊ ቅዱስ ቤተ ክርስቲያን ኤርትራ ብዘስዓብዎ ግህሰትን ጸለመ ሰባትን ስድራ ቤታቶምን ነዚ ዝኣመሰለን ኩሉ ቅዱስ ሲኖዶስ ክከታተሉን ከጽንዑን ብምጽናሕ ክልተ ግዜ ካብ ተግባራቶም ክቁጠቡ መጠንቀቕታውን ሂብዎም ከም ዝጸንሐን ይፍለጥ። ብመሰረት ኣብ መርበብ ሓበሬታ ልሳን ተዋህዶ እዞም ኣስማቶም ኣብ ታሕቲ ተዘርዚሮም ዘለዉ ብውግዘት ካብ ቅድስት ኦርቶዶክስ ተዋህዶ ቤተ ክርስቲያን ኤርትራን ምእመናናን ክፍለዩ ቅዱስ ሲኖዶስ ኤርትራ ብምልኣት ወሲኑ። ቀዳማይ እስክንድር ዳንኤል ኣብ ማሕበራዊ መራኸቢ እስክንድር ውላድ ዓራር ብዝብል ዝፍለጥ ካብ ጀርመን ማንሃይም። ካልኣይ አንጎሶም ማዓሾ ኣብ ማሕበራዊ መራኸቢ ብመዘምር አንጎሶም ዝፍለጥ ካብ ሽወደን ሄስሎሃም። ሳልሳይ ተመስገን ኣማረ ብተመስገን ኣማረ ዝፍለጥ ኮይኑ ኣብ ኤሪ ምድረ ኣውሊዕ ዝብል ዩቲዩብ ዝጥቀም ኣብ ቬና ኦስትሪያ። ራብዓይ ቦኽረ የማነ ብዝብል ናይ ፌስቡክ ሕሳብ ዝፍለጥ ካብ ሊድስ ዓዲ እንግሊዝ እዮም። እዚኣቶም ኣብ ማሕበረ ምእመናን ከይሳተፉ ብንስሓ ክሳዕ ዝምለሱ ድማ ኩለን ሃገረ ስብከታት ንኡሳን ሃገረ ስብከታትን ነዚ ውሳኔ ንምትግባር ኣብ ባይታ ክሰርሓሉን ህዝበን ካብ ናይዚኦም ሰባት ጌጋ እኩይ ሓበሬታ ክነቅሕን ከዘኻኽራን በቲ ዘሎ መሳልላዊ መስርሒ ኣሰራርሓን ከም ቀደመን ክጓዓዛን ብምልባው መልእኽቱ ዛዚሙ። እምበር ክቡራት ተኸታተልቲ ንሎሚ ዝበልናዮ ዜና መሰናድኦታት እዞም ዝተኸታተልኩሞም ነይሮም። ኣብ ዝመጽእ ወርሒ ብኻልእ ዜና መሰናድኦታት ክሳብ ንራኸብ ሰላም እግዚአብሔር ምስ ኩላትና ይኹን።